ኣብዚ ሓለፈ ቀረባ መዓልታት ጀሚሮ ምምሕዳር ዶናልድ ትራምፕ ምስ ኤርትራ ዘለዎ ዝምድና ንኸመሓይሽ ድሌታት ከም ዘለዎ ዝገልጽ ፍሉይ ጸብጻባት ክወጽእ ዝቐነየ ኮይኑ ኣብ ርእሲኡ ድማ ኣሜሪካ ኣብ ልዕሊ ኤርትራ ኣንቢራቶ ዘላ እገዳ ብምልዓል ዝምድናኣ ናብ ንቡር ክትመልሶ መደብ ሒዛ ብዕቱብ ትንቀሳቐሰሉ ከም ዘላ ክግለጽ ቀኒዩ። እታ ነዚ ጸብጻብ መጀመርታ ዝዘርግሐት ኣሜሪካዊት ማዕከን ዜና ዎል ስትሪት ጆርናል ኣብቲ ጸብጻባ እዚ ናይ ኣሜሪካ ተበግሶ ምስቲ ኣብ ኢራን ተፈጢሩ ዘሎ ፀወታዊ ፖለቲካውን ቆጠባውን ቆልውላው ዝተሓሓዝ ከም ዝኾነን ምስ ኤርትራ ንርክብ ንምግባር ዝግበር ዘሎ ምንቅስቓሳት ከዓ ንሱ ዝደረኸ ምዃኑ ገሊጻ ነይራ እያ። ይኹን እምበር ምምሕዳር ዶናልድ ትራምፕ ኣሜሪካ ምስ ኤርትራ ዘለዋ ዝምድና ንምምሕያሽ ምንቅስቓስ ይገብረሎ ኣብ ዘሎ እዋን ከምኡውን መስዑድ ቦለስ ዝተባህለ ላዕለዋይ በዓል ስልጣን ምምሕዳር ዶናልድ ትራምፕ ምስ ሰበስልጣን ኤርትራ ብዕላዊ ኾነ ብዘይዕላዊ መንገዲ ይራኸብ ኣብ ዘለወሉ ግዜ ገለ ናይ ቀደም ሰበስልጣን መንግስቲ ኣሜሪካ ነበር ንመዝገብ ሰብኣዊ መሰላት ኤርትራን ኩነታት መንግስቲ ኤርትራን ብምልዓል ነቲ ውሳነ ተቃውሞኦም ከስምዑ ጀሚሮም እዮም ዘለዉ። ካልኦት ኣባላት መንግስቲ ኣሜሪካ ነበር ድማ እቲ ውሳነ ቁኑዕ ከም ዝኾነን እቲ ካልእ ብዛዕባ ኤርትራ ዝለዓል ዘሎ ጉዳያት ካልኣዊ ወይ ድማ ከም ውሽጣዊ ጉዳይ ተራእዩ ሸለል ክበሃል ክሓቱ እውን ጀሚሮም ኣለዉ። እዚ ማለት ከዓ ዝቃወሙን ዝድግፉን ናይ ቀደም ሰበስልጣን መንግስቲ ኣሜሪካ እዮም ዝተፈላለየ ርእይቶ ኣብ ምሃብ ተጸሚዶም ዝርከቡ። እታ ነዚ ምምሕዳር ዶናልድ ትራምፕ ዝገብሮ ዘሎ ምንቅስቓስ መጀመርታ ዕላዊ ዝገበረት ማዕከን ዜና ዎል ስትሪት ጆርናል ብዛዕባ ፖለቲካ ቀርኒ ኣፍሪቃ ኣፍልጦ ዘለዎን ኣብ ጉዳያት ሱዳን ልዑል ዝኾነ ምንቅስቓስ ዝገብርን ሓደ ካሜሮን ሄድሰን ዝተባህለ ናይ ቀደም ዲፕሎማሰኛ ነቲ ናይ ኣሜሪካ ውሳነ ኣብ ልዕሊ ኤርትራ ቁኑዕ ኣይኮነን ኢሉ ገሊጹ ከም ዝነበረ ገሊጻ ዝነበረት ኮይና ሕጂ ድማ እዚ ዲፕሎማሰኛ ኣብ ሓንቲ ፎሬን ፖሊሲ እትበሃል ማዕከን ዘርጊሕዎ ኣብ ዘሎ ጽሑፍ ደጊሙ ነዚ ምምሕዳር ዶናልድ ትራምፕ ምስ ኣሜሪካ ዝምድና ንምምሕያሽ ዝገብሮ ዘሎ ምንቅስቓስ ዝቃወም ነዊሕ ጽሑፍ እዩ ኣቐሚጡ ዘሎ። ካሜሮን ሄድሰን በዓል ስልጣን ስለያን ክፍሊ ጉዳያት ወፃኢን ኣሜሪካ ወይ ኣባል CIA ዝነበረ ኮይኑ ኣብዚ ሕጂ ንውሳነ ምምሕዳር ዶናልድ ትራምፕ ቁኑዕ ኣይኮነን ብምባል ዘርጊሕዎ ዘሎ ጽሑፍ ድማ መብዛሕትኡ ግዜ እገዳ ዝለዓል ሓንቲ ሃገር ንዕኡ ዝበቅዕ ንጹር ስጉምቲ ምስ እትወስድ ጥራይ ብምባል ኤርትራ ግን ካብ 1993 ጀሚራ ዝሓዘቶ ወተሃደራውን ምልካውን ሒዛያ ትቕጽል ዘላ ኢሉ ሞጊቱ ዘሎ። እዚ ከምዚ ዓይነት ኣካይዳ ድማ ንምልካዊ ስርዓት ምሽላሚ ብምባል ኣሜሪካ ነዚ ኣብ ልዕሊ ኤርትራ ዝተጻዕነ እገዳ ብምቅላል እንታይ እያ ክትረብሕ ኢሉ እውን ክከራኸር ተሰሚዑ ኣሎ። እዚ ዝካየድ ዘሎ ምስጢራዊ ዝርብ ድማ ነቲ ኣብቲ ሃገር ዘሎ ፖለቲካዊ ደውታ ምምሕዳር ዶናልድ ትራምፕ ዕሽሽ ኢልዎ ዘሎ ብምባል እውን ሞጊቱ ኣሎ። እገዳታት ድማ ሃገራት ሰብኣዊ መሰላት ንኸኽብራ ከም ናይ ጸቕጢ መሳርሒ ኮይኑ ከም ዘገልግል ብምምልካት ስቂሉ ክልዓል ግቡእ ዘይምዃኑ እዩ ዝመክር። ካልእ ነዚ ምምሕዳር ዶናልድ ትራምፕ ዝገብሮ ዘሎ ምንቅስቓሳት ክቃወም ተሰሚዑ ዘሎ እቲ ብተደጋጋሚ ምስ ሰበስልጣን ኤርትራ ኣብ ማሕበራዊ ገጻት ኢንተርኔት ኣብ ናይ ቃላት ምልልስ ከኣቱ ዝርአ ቅድሚ ሕጂ እውን ኣብ ቀዳማይ እብረ ዶናልድ ትራምፕ ላዕለዋይ ኣማኻሪ ኣብ ጉዳያት ኣፍሪቃ ሚኒስትሪ ወጻኢ ጉዳያት ኣሜሪካ ኮይኑ ንምምሕዳር ዶናልድ ትራምፕ ወኪሉ ምስ ኤርትራ ዝርባት ጀሚሩ ዝነበረ ተሓጋዚ ጸሓፊ ጉዳያት ወጻኢ ጉዳያት ኣፍሪቃ ነበር ቲቦር ናግ ኮይኑ ድሕሪዚ ዶናልድ ትራምፕ ምስ ኤርትራ ዝምድና ንምምሕያሽ ምንቅስቓስ ይገብር ኣሎ ዝብል ጸብጻብ መውጽኡ ኣብ ሓንቲ ግሎባል ፓወር ሺፍት እትበሃል መርበብ ቀሪቡ ኣብ ዝሃቦ ትንተና ዝተፈላለዩ ምምሕዳራት ኣሜሪካ ምስ ኤርትራ ዘሎ ዝምድና ናብ ንቡር ንምምላስ ተደጋጋሚ ፈተነ እኳ እንተገበሩ ብወገን ኤርትራ ግን ኣወንታዊ ምላሽ ኣይተዋህበን ብምባል እዩ ንተመክሮ ኣብ ኤርትራ ገሊጹ ዘሎ። ቲቦር ናጊ ኣብ ታሕሳስ 2018 ናብ ኤርትራ ብምብጻሕ ምስ ፕሬዚደንት ኢሳያስ ሰፊሕ ዘተ ኣካይዱ ምንባሩ ዝዝከር እዩ። ካብቲ ናይ ሽዑ ተመክሮ ብምብጋስ ድማ ዕላማ ኣሜሪካ ከምቲ ምስ ኢትዮጵያ ዝነበረ ተመሳሳሊ ዝምድና ንምስራት እኳ እንተነበረ ኤርትራ ግን ውፅኢታዊ ዘተ ኣይገበረትን ብምባል እዩ ምስ ናይ ዶናልድ ትራምፕ ምንቅስቓስ ተቃዊሙ ዘሎ ካሜሮን ሄድሰን ከም ዝሰማማዕ ዝገለጸ። ቲቦር ናጊ ኣብ መግለጺኡ ድማ ቃል በቃሉ እታ ፕሬዚደንት ኢሳያስ ዝመርሓ ኤርትራ ብኩሉ መዳያት ክትክፈት እንተኽኢላ እቲ ኣብ ልዕሊኣ ዝግበር ጸቕጢ ክፋኾስ ምኽኣለ መንግስቲ ኤርትራ ግን ምስ ዓለማዊ ቆጠባን ዲፕሎማስያዊ ጽምዶን ዝተኣሳሰር ዝምድናታት ከም ሓደጋ ስለ ዝርአዩ ተነጽሎ መሪጹ ክብል ይነቅፍ። ኣምባሳደር ቲቦር ናግ ብተወሳኺ ንስትራቴጂ ኣሜሪካ ኣብ ልዕሊ ኤርትራ ብምንቃፍ ንኣሜሪካ ዝሓሸ ኣሜሪካ ምስ ሶማሊላንድ ወግዓዊ ዝምድናታት ብምክያድ
ነቲ እስራኤል ዝገበረቶ ስነ ሞጎት ኣፍልጦ መሃብ ክትክተል ከም ዝመርጽ ተማጉይቱ ዘሎ ንሱ ኣብ መግለጺኡ ኤርትራ ክትቅየር ኣይትኽእልን ኢሉ ክዛረብ እንከሎ ኢትዮጵያ እውን ኣብ ውሽጣዊ ምትፍናን ተሸይማ ምህላዋ ኣብ ግምት ብምእታው ንኣሜሪካ ዝሓሸትን ዝረግአትን ንሽርክነት ተኽእሎ ዘለዋን ሶማሊላንድያ ኢሉ ክጣበቕ ተሰሚዑ ኣሎ። ይኹን እምበር ኤርትራ ነዚ ዝቐርብ ክስታት ብፍላይ ድማ ሲቪላዊ ማሕበራት ናጻ ፕረስ ትግባረ ቅዋምን ምርጫን ዝኣመሰሉ ብምምሕዳራት ኣሜሪካ ብቐጻሊ ዝለዓሉ ዓበይቲ ሕቶታት ኣብ ውሽጣዊ ጉዳይ ኢድ ከም ምእታውን ከም ሓደጋ ልኡላውነትን እያ ክትሪኦ ጸኒሓ። ኢኖዞ እውን ከም ስነ ሓሳባዊ ተጻብኦ ተራእዩ ኤርትራ ነዚ ኣባህላትን ክስታትን ክትነጽጎ ጸኒሓ እያ። ኣብ ደቡብ ሱዳን ብዘጋጠመ ሓደጋ ንእሽቶ ናይ ተሳፈርቲ ነፋሪት 15 ሰባት ህይወቶም ስኢኖም። ኣብዚ ኣብ ደቡብ ሱዳን ኣጋጢሙ ዘሎ ናይ ንእሽተይ ነፋሪት ሓደጋ እቲ ፓይሎት ሓዊሱ ኩሎም ተሳፈርቲዮም ህይወቶም ስኢኖም ዘለዉ። በዓል መዚ ሲቪል ኣቪዬሽን እታ ሃገር ኩሎም ተጓዓዝትን ኣብታ ንእሽቶ ነፋሪት ዝነበሩ ፓይሎትን በቲ ሓደጋ ከም ዝሞቱ እዮም ኣፍሊጡ። መርማሪ ጉጅለ ናብቲ ሓደጋ ዘጋጠመሉ ቦታ ተላኢኹ ኣውፂዎ ኣብ ዘሎ ናይ መጀመርታ ጸብጻቡ ድማ ጠንቂ ናይቲ ሓደጋ ከቢድ ኩነታት ኣየር ክኸውን ከም ዝኽእልን ብፍላይ ድማ ንምርኣይ ዝዕንቅፍ ብርቱዕ ደበና ብምንባሩ እቲ ጠንቂ ክኸውን ከም ዝኽእል ኣመልኪቱ እዩ ዘሎ። እታ ነፋሪት ካብ ርእሰ ከተማ ጁባ ንደቡባዊ ምዕራብ ኣስታት 20 ኪሎ ሜትር ርሒቓያ ወዲቓ። ምስታ ነፋሪት ዝነበረ ርክብ ድማ እታ ነፋሪት ካብ እትበርር ድሕሪ 30 ደቓይቕ ከም ዝጠፍአ ይግለጽ። ኣብታ ነፋሪት ፓይሎት ሓዊሱ 15 ሰባት እዮም ነይሮም። ካብዚኦም እቶም 13 ደቡብ ሱዳናውያን ክኾኑ እንከለዉ እቶም ዝተረፉ ድማ 2 ኬንያውያን እዮም። በቲ ሓደጋ ድማ ኩሎም ህይወቶም ስኢኖም ኣለዉ። ከም ዝፍለጥ ደቡብ ሱዳን ሓንቲ ካብቶም ዝደኸሙ ናይ ኣቪዬሽን ስርዓታት ዘለዋ ምዃና እዩ ዝግለጽ። ኣብታ ሃገር ከዓ ብተደጋጋሚ ሓደጋ ነፋሪት ተራእዩ ይፈልጥ እዩ። ደቡብ ሱዳን ኣብ 2011 ናጽነታ ካብ እትጓናጸፍ ንድሓር እዚ ሕጂ ኣጋጢሙ ዘሎ ሓደጋ ነፋሪት መበል 55 እዩ። ገለ ሓደጋታት ብሰንኪ ዕድመ ምጥፋእ ነፈርቲ ወይ ድኹም ስርዓተ ምቁጽጻር ዝመጽእ ምዃኑ እውን ይግለጽ። ካብዚ ወጻኢ እውን ልዕሊ ዓቐን ጽዕነት ሕማቕ ኩነታት ኣየርን ተመክሮ ዘይብሎም ፓይሎትን እውን ጠንቂ ከበድቲ ሓደጋታት ምዃኖም ይሕበር። ብዝሓለፈ ዓመት ጥሪ ካብ ጁባ ዝተበገሰት ነፋሪት ድሕሪ ምብጋሳ ኣብ ውሽጢ 3 ደቓይቕ ወዲቓ 20 ሰራሕተኛታት ነዳዲ ሞይቶም እዮም። ኣብ ታሪኽ እቲ ሃገር ዝኸፍአ ሓደጋ ነፋሪት ኣብ 2015 ኣብ ከባቢ ማዕርፎ ነፈርቲ ጁባ ዘጋጠመ ኮይኑ በቲ ሓደጋ ድማ 41 ሰባት ህይወቶም ስኢኖም ነይሮም። ዓለዋ ባሕሪ ፈረንሳ ንመትረብ እንግሊዝ ብሓንቲ ንእሽቶ ጃልባ ክሰግሩ ዝፈተኑ 106 ስደተኛታት ጃልቦኦም ተበላሽያ ኣብ ማእከል ባሕሪ ደው ምስ በለት ከድሕንዎም ከም ዝኽኣሉ ገሊጾም። እዞም ብቐዳም ኣብ ጸገም ዝወደቑ ስደተኛታት ኣብ ግዜ ሓደጋ ረድኤት ናብ እትህብ መርከብ ድሕሪ ምስጋሮም ናብ ሰንበት ኣብ ዘውግሐ ለይቲ ናብ ወደብ ካሌ ከም ዝኣተዉ ሰበስልጣን ሓቢሮም ኣለዉ። ኣብቲ ናይ ህይወት ኣድሕን ስርሒት ፈለማ ኣብ ከባቢ ዊሜሬ ናብታ ጃልባ ክድይቡ ከለዉ ኣብ ሓደጋ ንዝወደቑ 7 ሰባት ሓገዝ ተገይሩሎም ነይሩ። ምስኦም ዝነበረት ወናኣ ዘጥፈት ጓል ኣንስተይቲ ህጹጽ ሓገዝ ንምርካብ ብሄሊኮፕተር ናብ ሕክምና ተወሲዳ ከም ዘላ እውን ተገሊጹሎ። ብተወሳኺ ኣብ ተመሳሳሊ ፍጻመ ምዝተረኽቡ 6 ሰባት ደሚርካ ብጠቕላላ ብዝሒ ዝደሓኑ ስደተኛታት 119 በፂሑሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።